سلام كبرات تخاتلتي داسني اكسترا لومي 18 لكاتيت كلتشحن عسران سلستن ابستدالو زيناتات قدم حيدت معلتات استبصح سمع كم استطحسه اورثودوكسايت بيت كريستيان ايثيوبيا مغلاصا بايتوكلت ايثيوبيا نحوحات كاب زرزر ግብረ ሽበራ ከውጾ ምዃኑ መግላጹ ቁጽሪ አብዙር ሩዋንዳ ተሳተፉ ኤርትራውያን ክብ ኢሉ ምህላው ኤርትራ ጥራይ ዘይፈረመትሉ መደብ ናጻ ንግዲ አፍሪካ ዘተ ይካየደሉ ምህላውን ኣብ አሜሪካ ሓደ ሕሙም መንሽሮ ዘይቋጻጸሮ ለሃጃ አየርላንድ አማዕቢሉ ምህላው መግላጹን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ኣብ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ተፈጢሩ ዝነበረ ጸገም ብዕርቅ ከም ዝተፈትሐ ምስተገለጸ ድሕሪ ክልተ መዓልቲ እቲ ስምዕ መሊሱ ብሓደ ወገን ከም ዝተጣሕሰ ኣቦታት እታ ቤተ ክርስቲያን ገሊጾም ዋና ኣካያዲ ሊቀ ጳጳሳት ኣቡነ አብርሃምን ዋና ጸሓፊ ቅዱስ ሲኖዶስ ኣቡነ ጴጥሮስን ኣብ ዝሃብዎ መግለጺ እቶም በቲ ዕርቂ ናብታ ቤተ ክርስቲያን ክምለሱ ዝተኣዘዙ ኣቦታት መሊሶም ጥሕሰት ከም ዝፈጸሙ ገሊጾም መራሕቲ እታ ቤተ ክርስቲያን ከም ዝበልዎ እቶም ቅድሚ ሕጂ ካብ ቤተ ክርስቲያን ተፈልዮም ዝነበሩ ኣቦታት መመሊሶም ነቲ ቆነናን سمعن بزعبا الشمتا ملكيتهم تحيسهم ألو إلهم أبت مجلسي أبونا أبراهام اتسمع مستبصح دحر خلته معلتات كابتم بسمعكم اللوسس تأزز أبوتات كل تنسهم عن نجر إذن زدنسو نبيت كريستيان زفلالي أبوتات زفلال النجارات يكبل جاليتهم اتهم وجزتهم كل عالس توصل لهم سلسة أبوتات أبتشمت زهبولو زي تجلس أبوتا خوينهم بمحبرة ومرخبيتات استزرق مجلسيهم نتقدموا زتبصح سمع زت قرر حسب أنس أباريهم تباهيلو أبتحدث سينودوس تباهيلو زت تسوع مجلسيهم شمت اتم بسلستيم ابوتات زتمززو ايبيسكوبوسات بمسرت حقن قونن بيت كريستيان زتفصمه كم زخونه تقيسوم نزب زملكت ابونا ابراهام كم زبلو كابتي كساب حجك تقوملو صنحو حدث سينودس زبل اصواوعه زتوهب مغلص مخونه تقيسوم اتكونتات كاب هايمانوتاو نلعلي بوليتيكاو تحستو አለው ክብሉን ከሲሶም እቶም ነተወጥረ ዝፈጥሩ 25 ጳጳሳት ዝሾሙ አቦታት ተቀባልነት ከም ዘይረኸቡን ነትሽመት ከም ዝተቀበሉን ተገሊጽሎ ዋና አካያደ ስራሕ እታ ቤተ ክርስቲያን አቡነ አብርሃም አተሐሳስቦምን ርክቦምን አማዕረት ደረጃ ከም ዘሎ ከም እዋጅ በተወሳኺ እቶም 25 ካህናትን አገልገልትን ከሳብ ሕጂ ኤጲስቆጶሳት ከም ዝኾኑም ዝኣምኑ ኢሎም መግለጽ እቶም አቦታት ነቲ ዝተበጽሐ ስምዕ ዝጥሕስ ብምዃኑ ኦርቶዶክሳዊት ቤተ ክርስቲያን ኢትዮጵያ መግለጽ ከተበሉ ተገዲዳ ኣብቲ መግለጽኦም ስርዓት ሕግን ቤተ ክርስቲያንን ከም ዝተጣሕሰ ኣብ ቅድሚ ሽማግለታትን ሓለፍቲ መንግስትን ዝተበጽሐ ስምዕ ከም ዝተረገጸ ብምጥቃስ ዝምልከቱ አካል ነቲ ኩነታት ክምልከት ይግባእ ኢሎም ብሲኖዶስ ተወጊዞም ናይ ባዕሎም حدث سينودوس كساب مسرات بصيحم زنبرو سلسته باباسات بمنغنيتن اتعرقنتن قدم منستر ابي احمد دحر استخايد لزب عرق وريد نيريو سينودوس اتا بيت كريستيان بربع ابزوص مغلصي اتا تفطيرو زنبرو وشطاو صقم بمسرت سرعاتن قوننان تا بيت كريستيان كم زتفتح بوقعي افريط نيريو اب كلتي وغن زلو ابوتات اب زكاير وزته حدنت بيت كريستيانن هاجرن زحيل مفلاي زطفع اغلغلو زسفح منقد كخطلو كم زغبا ات مغلص تقيس نيريو اب اوروميان كالوت كبابيتاتن ቋንቋ በዘተአሳሰር ዘለዓል ሕቶ በቤተ ክርስቲያን ክምለስ ከም ዘለዎን እቲ ተጀሚሩ ዘሎ ጻዕሪ ክቅጽል ምዃኑን ተገሊጽላ بايتوكلت حزبታት ኢትዮጵያ ንሕወሓት ካብ ናይ ግብረ ሽበራ ዘርዘር ከውጾ መደብ ከም ዘለዎ ዘ ሪፖርተር ትባህል ኢትዮጵያዊት ማዕከን ገሊጻ እታ ማዕከን ኣብ ጽሑፋ መራሕቲ ክልላዊ መንግስቲ ትግራይ ሓድሽ ግዝያዊ መንግስቲ ንምቋም መደብ ከም ዘለዎም ድሕሪ ምቅልሖም እቲ ባይተወከልት ህዝብታት ንሕወሓት ካብ ዘርዘር ግብረ ሽበራ ከውጾ መደባት ይሰርዕ ከም ዘሎ ሓቢራ እታ ማዕከን ጠቂሳቶ ከም ዘላ ድማ ኣብ ፕሪቶሪያ ብመሰረት ዝተገብረ ስምዕ እቲ ኣብ ትግራይ ዝተከል ግዝያዊ መንግስቲ ንኹሎም ፖለቲካውያን ሓይልታት ዘሳተፈን ድሕሪ ዘተ ዝተከልን ከም ዝኾነ እቲ ግዝያዊ መንግስቲ ኸ ኣብ ትሕቲ ቦርድ ምርጫ ኢትዮጵያ ከሳብ ክልላዊ ምርጫ ከም ድማ ባይታዊ ምርጫ ዝካየድ ኣብ ስልጣን ከጸንሕ ምዃኑ ሓቢራ በመሰረት እዛ ማዕከን ጽሒፋቶ ዘላ ድማ እቲ ግዝያዊ መንግስቲ ካብ ሰልፊ ሕወሓት ሰልፊ ብልጽግና ከም ድማ ናይ ትግራይ ተቃወምቲ ውድባት ካብ ዝተዋጽኡ አባላት ክቀውም ምዃኑን ሕወሓት ድማ አካል እቲ ግዝያዊ መንግስቲ ንምዃን ባይተወከልቲ ህዝቢ ኢትዮጵያ ካብ ዝርዝር ግብረ ሽበራ ከውጽ ምዃኑ ሓቢራ ዘላ እታ ማዕከን ቀጺላ ኣብ ወንበር ሕወሓትን ፕሬዝዳንት ዘሎ መንግስቲ ትግራይን ዶክተር ደብረጽዮን ገብረ ሚካኤል ባይተወከልቲ ህዝቢ ኢትዮጵያ ንሕወሓት ካብ ዝርዝር ግብረ ሽበራ ምሰውጽ ድሕሪ ሰሙን እቲ ግዝያዊ መንግስቲ ክትከል ምዃኑ ከም ዝሓበረ ገሊጻ እታ ማዕከን ኣስዒባ ዶክተር ደብረጽዮን ፓርላማ ኢትዮጵያ ንሕወሓት ካብ ዝርዝር ግብረ ሽበራ ከውጽ ምድን ጓያት ከም ዝርአየ ከም ውጽኢት ኸኣንሶም ሕወሓት ፓርላማ ተሃገር ካብ ዝርዝር ግብረ ሽበራ
ኤርትራ ክሳብ ዝእለ ምድላዋት ግዚያዊ መንግስቲ ጀሚሮም ከም ዘለውን እቲ ግዚያዊ መንግስቲ ድማ በህዝቢ ትግራይ ከምኡ ድማ በፌደራላዊ መንግስቲ ተቀባልነት ዘለዎ ንምግባሩ ልዑል ጻዕርታት ይገብሩ ከም ዘለዎ ከም ዝተዛረበ ሓቢራላ እዛ ማዕከን ነዚ ዘሎ ምዕባለታት ኣመልኪታ ናብ መንግስቲ ፌደራል ኣብ ዘቕረበት ሕቶ ድማ ኣብ ትካል ርክባት ፌደራላዊ መንግስቲ ብደረጃ ሚኒስተር እትሰርሕ ሰላማዊት ካሳ ኣብ ዝሃበቶ ሓበሬታ ኣብዚ ኣርስቲ ክሰርሕ ዝተመዘዘ ኮሚቴ ስርሑ ኣብ ዘቕርበሉ እዋን ኩሉ እቲ ሓበሬታ ግልጽ ክንገብሮ ኢና ኢላ ከም ዝመለሰት እዛ ማዕከን ጠቒሳላ ኣብቲ ካብ ጽባሕ 19 ለካቲት ጀሚሩ ክሳብ 26 ለካቲት ዝቕጽል መበል 15 ዙር ሩዋንዳ ዝሳተፉ ቁጽሪ ኤርትራውያን ተቐዳደምቲ ናብ 11 ክቢሉ ናገራዊት ጋንታ ኤርትራ ወኪሎም ሎሚ ዓመት ኣብ ዙር ሩዋንዳ ዝሳተፉ ተቐዳደምቲ ገዲም ኦሎምፒካዊ ተቐዳዳማይ ዳንኤል ተክለ ሃይማኖት ሃገር ዓንደ ማርያም ዩኤል ሃብተ ኣኽሊሉ ኣራፋይናን ዓወት ኣማንን ኮይኖም ብኣሰልጣኒ ሙሴ ኣስየል እናተኣለዩ ውድድሮም ከካይድዮም ብጀካ እዚኦም ምስ ጋንታ ባይክ ኤድ ዝወዳደር ዕውት ዙር ሰርቢያ 2022 ዳዊት የማነ ምስ ጋንትኡ ብምዃን ጫማልያ ክወዳደር እዩ ምስ ጋንታ ባርዲያን ዝወዳደር ሻምፒዮን ኣፍሪቃ 2022 ከምኡ ድማ 2023 ሄኖክ ሙሉብርሃን ምስ ጋንታ ትራንጋኖ ዝወዳደር መትከል ኢዮብ ከምኡ ድማ ምስታ ብኤርትራዊ ኣሰልጣኒ ኣኽሊሉ ሃይለ እትስልጥን ኮንቲነንታል ጋንታ ሜይስታር ዝወዳደሩ ኣብ ሽወደን ዝቕመጡ ኣቤል ብርሃንን ኣሮን ስምዖንን ምስ ሰለስተ ሩዋንዳውያን ብምጥርናፍ ኣብ ዝውድድር ክትሳተፍ እያ ከምኡ ከዓ ኮንቲነንታል ጋንታ ኪው 36.5 ሓደ ኣብ ዝውድድር ክትሳተፎ ኣብ ዝርዝር የእትያቶ ዝጸንሐት ተቐዳዳማይ ስለዚ ሓመማ ቅያሩ ንኣባለታ ጋንታ ነሆም ዘርኣይ ኣብ ዝውድድር ክትሳተፎ ምዃና ገሊጻ በዚ መሰረት ቁጽሪ ኣብዚ ናይ ሎሚ ዓመት ዙር ሩዋንዳ ዝሳተፉ ኤርትራውያን ተቐዳደምቲ ናብ 11 ክብ ኢሉሎ ኣኼባ ሚኒስትራት ሃገራት ኣፍሪቃ ኣብ ኣዲስ ኣበባ ይካየደሉ ኣብ ዘሎ እዋን ኣብ ዝተፈላለዩ ክፋላት ኣፍሪቃ ዝረአ ዘሎ ዕጥቃዊ ግጭትን ዘሎ ቅልውላዊ መግብን ሓዊሱ ኣብታ ኣህጉር ኣብ ዘለዉ ኣዝዮም ተኣፈፍቲ ብድሆታት ትኹረት ብምሃብ ዝተዛተዩ ኮይኖም ነቲ ተደናጉይ ዘሎ ንግዳዊ ስምምዕ ንምቅልጣፍ ድማ ዝርብ ከም ዘካየዱ ተገሊጹ እታ ኣህጉር ኣብ ቀርኒ ኣፍሪቃ ብዝተረኣየ ድርቂ ኣብ ዞባ ሳሕልን ምብራቃዊ ዲሞክራሲያዊት ሪፐብሊክ ኮንጎን ዝካየድ ዘሎ ዕጥቃዊ ጎንፅታትን ካልእ ቅልውላዋትን ኣብ እትሕመሰሉ ዘላ እዋን ኣብቲ ንኽልተ መዓልታት ዝቐጽል ኣኼባ ሕብረት ኣፍሪቃ ነዞም ጉዳያት ንምፍታሕን ነቲ ኣብ ኣፍሪቃ ሙሉእ ኤርትራ ጥራይ ዘይፈረመትሉ ዘላ ኣብ መንጎ ሃገራት ኣፍሪቃ ናጻ ናይ ንግዲ መስመራት ክህሉ ኣብ 2020 ዝተጀመረ መደብ ንምቅልጣፍ እውን ከዘራረቡ ምዃኖም ተሓቢሩ ስምምዕ ናጻ ንግዲ ኣህጉር ኣፍሪቃ ከምቲ ተሓሲብዎ ዘሎ ኣብ ግብሪ እንድሕር ውዒሉ በቲ ዝሽፍኖ ብዙሕ ህዝቢ ኣብ ዓለም እቲ ዝዓበየ ናይ ናጻ ንግዲ መስመር ተባሂሉ ክጥቀስ ኮይኑ ካብተን 55 ሃገራት ኣፍሪቃ ድማ 54 ሃገራት ፈሪመን ከምኡ ድማ ተሰማሚዕናሉ ዘለዋ ኮይነን ካብ ሃገራት ኣፍሪቃ ከዓ ኤርትራ ጥራያ ኣብ ዝስምዕ ዘይኣተወት ዘላ ኣብዚ እዋን ሃገራት ኣፍሪቃ 15 ሚእታዊት ካብ ዘካየድኦ ንግዲ ኣብ መንጎአን ዘካየድኦ ከም ዝኾና ዝግለጽ ኮይኑ እዚ ኤርትራ ጥራይ ዘይፈረመትሉ ዘላ መደብ ተግባራዊ ምስ ኮነ ግና ክሳብ 2034 እቲ ኣብ መንጎአን ዘሎ ንግዳዊ ንጥፈታት ናብ 60 ሚእታዊት ንምዕባይ ዕላማ ከም ዘለዎ ይዝሕበር ሓደ ናብ ኣየርላንድ በፂሑ ዘይፈልጥ ኣሜሪካዊ ሰብኣይ መንሽሮ ፕሮስቴት ከም ዘለዎ ምስተረጋገጸ ዘይቋጻጸሮ ላሃጃ ኣየርላንድ ከም ዘማዕበለ ተመራመርቲ ገሊጾም እዚ ዕድሚኡ ኣብ 50ታት ኮይኑ ኣብ ሰሜን ካሮሊና ዝነብር ሰብኣይ ብናይ ወጻኢ ላሃጃ ሲንድሮም ከም ዝተጠቕዐ ይግመት ክብል ብሪጣናዊ ሜዲካል ጆርናል ጸብጺቡሎ እቲ ሳሕቲ ዘጋጠም ሲንድሮም ነቲ ካብ ኣየርላንድ ዝመጹ ናይ ቀረባ ስድራቤት ዘይነበሮ ሰብኣይ ክሳብ ሞት ዝጸንሕ ኣደማምጻዩ ኣማዕቢሉ ዘሎ ኣብ ዝሓለፉ ዓመታት ብደረጃ ዓለም ሓያሎ ተመሳሰልቲ ትርኢዮታት ተመዝጊቦም እዮም እቲ ጉዳይ ዩኒቨርሲቲ ዱክን ማእከል ምርምር ዩሮሎጂ ካሮሊናን ብሓባር ዘጽንዕዎን ዝጸብጸብዎን እዩ እዚ ኣብ ሓደ መንሽሮ ፕሮስቴት ዘለዎ ሕሙም ዘጋጥም ናይ መጀመርታ ብናይ ወጻኢ ላሃጃ ሲንድሮም ዝተጠቕዐ ኮይኑ ኣብ ሓደ ከቢድ ሕማም ዘለዎ ሕሙም ከጋጥም ድማ ንሳልሳይ ግዜ ይብሉ ሓለፍቲ ትጸብጻብ ኣብ 20ታት ዕድሚኡ ኣብ ዓዲ እንግሊዝ ከም ዝነበረን ካብ ኣየርላንድ ዝመጹ ኣዕርኾን ርሑቕ ኣባላት ስድራቤትን ከም ዝነበረን እትጸብጻብ እውን ይሕብር ቅድሚ ሕጂ ግን በቲ ናይ ወጻኢ ላሃጃ ተዛሪቡ ከም ዘይፈለጥ እቶም ጸሓፍቲ ይውስኹ ላሃጅኡ ቁጽጽር ዘይብሉ ኣብ ኩሉ ከባቢታት ዝነበረን ቀስ እናበለ ጽኑዕ እናኾነን ዝመጸን እዩ ዝብሉ እቶም ተመራመርቲ ድሕሪ 10 ኣዋርሕ ሕክምንኡ ንመጀመርታ ግዜ ከም ዝጀመረ ይዛረቡ ኩነታቱ እናገደደ ምስ ከደውን እቲ ላሃጃ ከሳብ ዝሞተሉ እዋን ኣይክጠፍእን ኢሎም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም